سلام تخاتلتي فنان اب سبورت نلو مستدالو على تاو ዜናታት ስፖርት حيزلكم قريبا له كتكاتاتول دما بخبري عدم تمال ابست خيرت صوتا سالساي زوريا كوروبا كاب غله غانتات بريمير ليج بزيت سبيتاو اغبابتنا تحتوا اي ديفيجن صوتا غانتات صغان كحزاكي لنا لوام አፕሪማ ሊግ ምስቀዳሞት 10 ተተሰሪዓ ጽቡቅ አጀማምራ ተበጊሳ ዘላ ብረንትፎርድ ነታብራ በአይ ዲቪዥን ተጻወት ኦልድሃም አዲማክት እንድራላ ዳህር መምሳይ አጥቃይ ማርኮስ ፎሩስ 4 ሾታት አብዘመዝገበሉ ገፊህና ሹዓት ባደ አወታ መዝግባ ኦልድሃም አፕትትኖት ፎሉራ በአይ ዲቪዥን ወይ ሊግ ቱን እንተሆነ መወዳታ ደረጃ ሒዛ ተስሐክ ዘላ ክለብ ሙሃናክ ተዕወት ጽቢታይ ነበረን برلي كاوت كات بريماليك تسيان روش ديل 4 بحد بزرات عطلو جوي رودريغز نخلون غولاتا بممزغاب سوبر هاتريك سريحم مانشستر سيتينا ابال سالساي ديفيجن وايكوم اميدا عديما مهرز كلتا دو بروين فودن تورسن بالميرون شوتوب زمزغبلو شدشتا بحد تعويتام غانتا قيرا نام نرويج زغشت ليفربول نرويج قدمت ورح زرات عطا دقي ما سلست بادو سنفاتام مينو مينو خلتا اوري قدما حان شوتو زمزغبو ابالاتايام ሶዛምተን ምሽብሪ ናችት ካብ ድሕሪ ተበጊሳ ማዕረ ድሕሪ ምፍልላይ ብፍጹም ቅላ 4 ብክልተ ተዓዊታ ናብ ዝቕጽል ዙርያ ሰጊራላ ንጾታ ገደስተ ኣባላት ኣክቲታ ዝኣተወት ኤቨርተን ካብ ድሕሪ ተበጊሳ ምስኪፕ ኣር ማዕረ ክልተ ብክልተ ኳንተ ተፈላለየት ብፍጹም ቅላ 8 ብሸውዓተ ተረቲዓ ምፅጋ ንደገፍታ ቆጢዓ ሌዲ ሲናች ዱን ምስፍልሃም ብዘይሸቶ ምድብ ጊዜ ምዛዘመቶ ብፍጹም ቅላ ብኣጎ ክትግለፍ ተገዲዳላ ዋትፎርድ ብወገና ኣብ ገዛ ሜዳ ብስቶክ 3 ብሓደ ተደኪራ ካብዚ ውድድር ተኣልያም ሎም ኣብ ኮሮፖ ካብ ገለ ትርር ዝበሉ ፆታት ክካየድዮም ማን ዩናይትድ ነታ ብቐዳማይ ኣብ መወዳእታ ደቂቕ ሾቶ ብምምዝጋብ ድሃያ ፍጹም ቅላዕ ብምድሓንን ዝረትዓታ ዌስትሃም ዓዲማ ክትፃወት እዮም ክልቲኦን ወገናት ዝተቐየረት ጋንታ ሒዘን ክቐርባ ትፅቢት ዝግበር እኳ እንተኾነት ናይ ቀዳመ ሰንበት ሃፈፅዳ ክድገም ግን ትፅቢት ተገይሩሎም ብተመሳሊ ቸልሲ ዝሓለፈ ሰሙን 3 ባዶ ንዝረትዓታ ኣስቶን ቪላ ዓዲማ ክትፃወት እዮም ወልቭስ ቶተንሃም እውን ደጊመ ናብዚ ውድድር ክራኸባየን ኣብ ቀረባ ሳምንቲ ኣብ ፕሪምየር ሊግ ምዃን ኣብዮን ዘሎ ክልቲኤን ክለባት ነፀወታ መምለስ ብቕዓትን ርእሰ ተኣማንነትን ክጥቀማሉ ስለዝኾና ቀሊል ክኸውን ትፅቢት የለን ኣርሰናል ንዊምብልደን ዓዲማ ክፃወትን ከላ ብራይተን ኣንጻር ስዋን ሲቲ ሌስተር ድማ ናብ ሚልዌል ጌሻ ፀወታ ከተሰላስል ካብቲ ወፂኡ ዘሎ መደባት እዩ ኩሉ ፀወታት ኣብ ሓደ ሰዓት 8:45 ባቆፃፅራ ሃገራት ማእከላይ ኤሮጳ ክካየድ እዩ ዕጫናይ ዝቕፅል ፀወታ ድሕሪ ዝግጥማት ምዝዛማ ኣብ ስካይ ስፖርት ብቐታ ክወድቕ ምዃኑ ተሓቢሩሎም አሰልጣኒ ኖርዊች ዳንኤል ፋወርክ ድሕርቲ ኣብ ተኸታተል ሓሙሽተ ናይ ፕሪምየር ሊግ ፀወታ ስዕረት ወሪድዎ ኣብ ፀቕጢ ምህላው ትማል እውን ኣብ ኮሮፖ ካብ ኣንጻር ሊቨርፑል 3 ባዶ ተረቲዑ ስርሑ እንደገና ብሓደጋ ኣትሎም ኣብ ፀወታ ሊቨርፑል ሓደ ባዶ እንዳመርሐትን ከላ ኖርዊች ፍጹም ቅላዕ ረኺባ እኳ እንተነበረት ግሪኻዊ ክሪስቶስ ቶሊስ ዝሃረማ መንእሰይ ሓላው ልዳት ከለር ከድሕና ኣይክኢሎም ድሕሪ ፀወታ እዛ ኣሰልጣኒ ቶሊስ ሃራሚ ፍጹም ቅላዕ ከምዘይነበረን ብዘይ ፍቓድ ከምዝቐልዐን ብኣንጾር ፅሮ ተሓቢሮም ፖሊስ ቀዳማይ ሃራሚ ነበረን ኣብ ጌጋ ይፈጽሙ ነዛ ሓንሳብ ዝገበራ ጌጋ ግን ሙሉእ ህይወቱ ከምዘይ ደግማ ፅቡቅ ጌረኩም ውረየ ብምባል ትሪር ስጉምቲ ከምዝወስደሉ ገሊፆም ፋክረ ብዛዕባ ወሪድዎ ዘሎ ፀቕጢ ምስተሓተተ ሕጂ ኣብ ቅድሚኹም ደው ኢለ ብዛዕባ ካልእ ስዕረት ክዛረብ ኣዝዩ ከቢድ እዩም ብጣዕሚ ድማ ሕማቕ ይስማዓኒ ሎሚ ብድሓነ ዕድላት ኢና ፈጢርና ቅድሚ ዕረፍቲ ድማ ዝበለፀት ዕድልና እታ ፍጹም ቅላዕ ነራ ብዘይግባእ ኣገባብ ድማ ከሲርና እያ ኮሮፖ ካብ ክንዕወተላ ድሌት ነርና ሕጂ ግን ክንዕወት ከምዘይንኽእል ርጉፅ ምዃኑ የሕዝነኒ ብናይ ሎሚ ብቕዓትና ግን ዕግብየ ብምባል ወሪድዎ ዘሎ ፀቕጢ ቀሊል ከምዘይኮነ ነፂሮም ኣካየቲ ኖርዊች ሲቲ እዚ ዓላሚ ክሳብ ሕጂ ዘገጥመን ክለባት ሌስተር ማንቸስተር ሲቲ ሊቨርፑል ኣርሰናል ብምዃነን ንስዕረታቱ ሸለል ብምባል ጌና ናይ ምስጋቕ ጉዳይ ኣይተዘትዩሉን ዘለዎም ኣብ ዝቕፅል ፀወታት ክዕወትን ዘይዘይክኢሉ ግን ስርሑ ብሓደጋ ክኣትዩም ሓደ ካብ ብሉፃትን ተዘከርትን ደያኑ ፕሪምየር ሊግ ዝነበረ ማርክ ክለተንበርግ ኣብ 2012 ኣብ ፀወታ ቸልሲ ኣንጻር ዩናይትድ ምስ ኦቢ ሚከል ዘጋጠመ ኩነታት ድሒሩ ዝተፈጥረ ምዕባለን ንህይወቱ ስርሑን ክዕንዎ ተቓሪቡ ምንባሩ ብርቱዕ ፍርሒ ከም ዝተሰምዖ ናሕቲሙ ኣብ ዘሎ መፅሓፍ ገሊፆም ክለተንበርግ ኣብቲ ማንቸስተር ዩናይትድ ንቸልሲ 3 ብክልተ ዝረትዓትሉ ፀወታ ንኢቫኖቪችን ፈርናንዶ ቶረስን ብቕይ ሓባሪርዎም ነይሮም ድሕሪ ፀወታ ቸልሲ ክለተንበርግ ኣንጻር ህዋን ማታን ሚኬል ኣርቴታን ዓሌታዊ መጥቃዓቲ ፈፂሙ ብምባል ምስ ከሰሰቶ ብማሕበር ኩዕሶ እግሪ መርመራ ተኻይዱ ነፃ ኢልዎ ነይሮም
ዝፍጻመ ኣዝዩ ካብ ሓቂ ዝረሓቐን ዘይትጥቢታዊ ኮይንዎ ኣብ ግዜኡ ዓብ ነውፂ ከም ዝፈጠረሉን ስርሑ ኣስኢኑ ህይወቱ ክዕንዎ ተቓሪቡ ምንባሩ ነቲ ዳኛ ነበር ገሊጹሎም ደገፍቲ ቸልሲ ክፀርፉ ንምዃኖም ፍሉጥ እዩ ስምዒቶም ስለ ዝርዳም ኣብ ዳንነት ዝረኣኽዎ ብቕዓት ግን ዘጠራጥረኒ ነበረን ፀወታ ተወዲዩ ናብ መቕየር ክዳን ክፍለይ ምስ ኣተኹ ድምፂ ሰሚዐም እንታይ ምዃኑ ክርኢ ምስ ተበገዝኩ ማዕጾ ፈጊሉ ተኸፊቶም ኦቢሚከል ኣዝኖ ዲሩ ብዓላሚኡ ዲማትዮን ተሓጋጋዚኡ ኤዲ ኒውተንን ክውጠጥረየ እዮም ካብ ቁፅፅር ወፃኢ ኮይኑ ነይሮም ክትሕረን እንዳዘለየ ድማ ኣእጋርካ ክሰብረካይ እንዳበለ ፀሪፉኒ ነገራት ምዝሓለ ካብ ዲማትዮ ይኹን ኦቢሚከል ብዛዕባ ዓሌትነት ዝኾነ ርእቶ ይመፀንን ካብ ስታንፎርድ ብርጅ ወፅአ እንዳኸድኩ ኣብ ሞባይለይ ኖቲፊኬሽን መፂኒ ምስ ከፈትኩ ድማ ብዓበ ቃላታት ቸልሲ ንዳኛ ማርክ ክለተንበርግ ኣብ ልዕሊ ተፃዋታያ ዓሌታዊ ቃላት ምጥቃሙ ከሲሳቶ ዝብል ኣሰንባዲ ዜና መፂኒ ብምባል ክለተንበርግ እቲ ጉዳይ ኮይኑ ዝተባሃለ ሰብ ዓሌታዊ ቃላት ዘይተዛረቦ ቸልሲ ከምኡ ኢላ መክሳሳ ምእማን ምስኣኑ ገሊጹ ንሱ ፅሑፉ ብምቕፃል ኣብተን ዝቐፀላ ናይ ሰንበት ሰዓታት ሓይሊ ክለባት ኩዕሶ እግሪ ብግቡእ ዝተሰወጠ ንግዜ እዩ ንሜድያ ከመይ ይቆፃፀሮ ኣረኣያ ሰባት ከመይ ይልውጣ ዘለዎን ሓይሊ ኣዝዩ ዘንፈጥፍጥ እዩ ሻምፒዮን ኤሮጳ ኣንጻር ሓደ ተራዳኛ መን ከም ዝእመን ፍሉጥ እዩ ኣብ ፀቢብ ከም ዝተቆርቆርኩ ዓቕለይ ፀቢቡኒ እዚ ነገር ሙሉእ ህወተይ ኣነውነው ከብሎ ይኽእል እዩ ፍፁም ክጓሓፍ ይኽእል እየ ዓሌታዊ ተባሂለ ክፅዋ ኣብቲ ሽዑ ዝተሰምዓኒ ፍርሒ ካብ ናብ ቤት ማእሰርቲ ምኻድ ዝኸፍ እዩ ነይሩ እዚ እቲ ናይ ብሓቂ ናይ ሕልፈት ፍርዲ ይንዓይ ካብዚ ኩነታት ተስኢካ ክትምለስ ከቢድ እዩ ኣብ ዓድና ድማ ክሳብ ነፃ ምዃንካ ዝረጋገፅ ገበነኛ ኢኻ ዝብል ብሂል ኣሎም እዚ ድማ ኣዝዩ ኣፍሪሒኒ ብምባል ኣብቲ እዋን ብሰንኪ ናይ ቸልሲ መሰረት ዘይብሉ ናይ ሓሶት ክሲ ህይወቱ ክባላሾ ቀሪቡ ምንባሩ ረድዩ ማሕበር ኩዕሶ እግሪ ነዚ ጉዳይ ክሳብ ዝምርምሮ ክላተንበር ካብ ዳንነት 4 ሰሙን ይደው ኢሉ ድሒሩ እቲ ነገር ምስ ተጻረየ ግን ብኣንጻሩ ኣካፋል ቸልሲ ጆን ኦቢሚከል ንዳኛ ብምፍርርሑ 3 ፀወታ ክቕፃዕን 60,000 ፓውንድ ክኸፍልን ተወሲኑሎም ክለተንበርግ ኣብቲ ግዜ ብገዝኡ ተዓፂኡ እንዳተጨነቐ ሰር ኣሌክስ ፈርጉሰን ደው ኢሉ እንተፃወቱ ኣዘራሪቡ ነዚ ነገር ከምዘይወዕሎ ስለ ዘረጋገፀ ኣብ ጎኑ ከም ዘሎ ከም ዝሓበሮ ገሊፆም ክለተንበርግ ብኸመይ ነፃ ከም ዝተባሃለ ክገልፅ እንከሎ ቸልሲ ካብ ዓባይ ክለብ ዘይትፅበዮ እዮም ገይሮም ኦቢሚከል ንዝገበሮ ክሽፉኑ ድዮም ወላ ካልእ ምክንያት ኣለዎም ህወተይ ብሓሶት ኣባላሽዮሞ ነይሮም ብዛዕባ ስድራይን መፃየኢን ኣይሓሰቡን ሰር ኣሌክስ ፈርጉሰን ሞራል ምስ ሃበኒ ኣነ እውን ንነብሰይ ስለ ዝፈለጥ ክረጋጋ ጀሚረ እቲ ከም ምስክር ዘቕረቦ ራሚረዝ እዩ ብዙሕ እንግሊሽ ኣይፈልጥኒ ስለዚ ከም ዘጋገይዎ ተረዲእኒ ቸልሲ ፈርጉሰን ሓስዮም ስለ ዝበሎም ክኸስዎ ሓሲቦም ምንባሮም እውን ይፈልጥ እዮም ቸልሲ እዚ ጉዳይ ማዓስ ኣጋጢሙ ምስ ተባሃሉ ብልክዕ ክዛረቡ ይከኣሉን ድሕሪ 3 ሰሙን እዮም ብልክዕ እቲ ዓሌትነት ዝተፈፀመሉ ግዜን ቦታን ጠቒሶም እቲ ዝተባሃለ ሰዓት ኣብ ቪድዮ ምስ ረኣናዮ ድማ ኣብ ጥቓ ኦቢሚከል ነይረም እዚ ድማ ኮነ ኢሎም ዝመረፅዎ ግዜ እዩ እንተኾነ ግን እቲ ፀርፊ ሰሚዐየ ዝበለ ራሚረዝ ኣብቲ ግዜ ጥቓይ ኣይነበረን ጥቃይ ዝነበሩ ዋይን ሩኒ ምስ ኣሽሊ ኮል እዮም ንሶም ድማ ኣይሰማዕናን ኢሎም ብዓብኡ ጆን ኦቢሚከል ዝኾነ ዓሌታዊ ነገር ከምዘይሰምዐ ባዕሉ መስኪሮም ሚከል 3 ፀወታ ጥራይ ዝተቐፅዓሉ ምክንያት ኤፍኤ ካልኦት ተፀወቲ ብናይ ሚከል ሰንቢዶም ዓሌታዊ ፀርፊ ሪፖርት ካብ ምግባር ከይበኽሩ ብምባል እዮም ቸልሲ ንኦቢሚከል ከተድሕን ብህወተይ ተፃዊታ እንተደኣ ኮይና ተዓዊታ እያ ምክንያቱ ኦቢሚከል ንዓመት ሙሉእ እውን ክቕፃዕ እዩ ዝግብኦ መወዳእታ ግን ኣነ ልዕሊኡ ፀወታት ከሲረ ብምባል ቸልሲ ብህወቱ ምጥልዓ ገሊፁ ክለተንበርግ እዚ ጉዳይ ንበዓልቲ ቤቱን ኣብ ትምህርቲ ዝነበረ እንኮ ወዱን ኣዝዩ ብሕማቕ ፀሊዎም ከብቅዕ ካብ ሚካኤል ይኹን ካብ ቸልሲ ቅሬታ ከምዘይተቐበለ ምስ ተግባራቶም ኣተሓሒዙ ግን ከምዘይተገረመ ረዲዮም ሓደ ካብ ሓለፍቲ ቸልሲ ኣብ ኣኼባ ሰላም ክብሎ ምስ ፈተነ እውን ከይትቐርበኒ ምስ በሎ ምሳና ዘለካ ፀገም ኣይተረዳእኒ ኢሉ ከም ዝሓተቶን ዘረብኡ ኩላቶም ምግራሞም ጠቒሶም ኣብ መወዳእታ ክለተንበርግ እዚ ነገር ኣሓይሉን እዩ ኣብ ፍጻሚ ሻምፒዮንስ ሊግ 2016 እውን ዳንየም እዚ ድነቶም ህይወተይ ክዕንዉ ዝሓሰቡ ዓብ ፅፍዒት ይኮይንዎም ብምባል ነቲ ፍጻመ ነፂሮም ሊዮነል ሜሲ ፒኤጂ ኣንጻር መትዝ ሎም ኣብ ተካይዶ ናይ ሊጓን ፀወታ ክህሉ ከምዘይኮነ ክለቡ ትማለ ምሸት ብወግዒ ፍሊጣም ሜሲ ብሉፅ ብቕዓት እንዳረኣየ ኣብ ፀወታ ኣንጻር ሊዮን ተቐይሩ ዝወፀሉ ኣገባብ ምስቲ ኣርጀንቲናዊ ዘረኣዮ ናይ ዘይዕግበት ምልክት ተደሪቡ ኣዛራብ ኣርእስቲ እኳ እንተነበረ ፖቾቲኖ ግን ማህረምቲ ከይህልዎ ስለ ሰገን ተፃወቱ ክከላኸለሎም ጉቡኡ ምዃኑ ብምጥቃሲ ንውሳኑ ተኸላኺሉሎም ሜሲ ኣብ እግሩ ዝወረዶ ማህሰይቲ ፎኪስ እኳ እንተኾነ ካብዚ ፀወታ ክበኩር ገይርዎ ምህላውን ኣብ ዝቕፅል 48 ሰዓታት ዳግማይ ምርመራ ክካየደሉ ከም ዝኾነ ድሕሪ ምጥቃሱ ድማ ዘረባ ፖቾቲኖ ልክዓዊ ምንባሩ ዘመልክት እዩ
ፖቼቲኖ ሜስ ድህረ አረፍት ቡርኩ ደጋግሞ ከሕዛን ክፍትናን ከመዝራአይዎ ሓንቲ ተራር ቀላዕ መስሃረመውን ናይ ቃንዛዝ መስል ምልክታት ኣብጎፁ ምስራአየ ክቕይሮም ውሳኑ ብምሕባር ከም ዓላሚ መጠን ዘስግኦን ተዳርእዩ ኣገዳሲ ውሳነ ክወስድ ሓላፍነቱ ምዃኑ ዘኻኺሮም ዜ ካዚ ፒኤጂ ኢጣልያዊ ካፋል ማርኮ ቬራቲ ፎኪስ ልምምድ ከም ጀመረን ናይ ብርኪ ማህረምቲ ይሓውየሉ ከም ዘሎ ክትሕብርን ከላ ክሳብ ሕጂ ንፓሪሳውያን ወኪል ክፃወ ዘይከኣለ ዘሎ ሰርጆ ራሞስ ድማ ናይ ውልቁ ልምምድ ጀሚሩ ከም ዘሎ ሓቢር ኣላ ራሞስ ሓውዩ ናብ ናይ ጋንታ ልምምድ ተመሊሱ ክፃብ ዝፃወት ንንውሕ ዝበለ ግዜ ክወስደሉ ምዃኑ ይግመት ብኣርከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሙ ዝበልናይ ትሕዝቶና እዙዩ ነይሩ ኣብ ካልእ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም